كاب استوديو جناير RCV عزوز سلامتنا تقبل زخبركم تعزبتنا كم تمسين لهم قدام مع صوت وسلسلة مقابل كل تشرين عشان حدا ساعة شعات مش استرالو زينا ومسنادونا نفيلم علونا نمكتالكم بخبر زعد مساهم تصنح ميكال حرقو فلما كن بك أن نتوتاتو فيلم أب مقطع حدش ملكفتي HIV AIDS تمزجب عوض نمعقاب عتوب سرحي سلاسلالهم حمامة تكبار مربات كلتشحن عسران بمقمقام أبوت نسرح كلتشحن عسران حدن زتيو بغريت أورات عزبتها أرستاتي كدقم أب مقطع حدش ملكفتي HIV AIDS تمزجب عوض نمعقاب عتوب سرحي سلاسلالهم حمامة تكبار مربات كلتشحن عسران بمقمقام أبوت نسرح كلتشحن عسران حدن زتيو معتي جرادين دعروت هاي نتفتاتهم نبدن فاعة بزكايرو تعرج دقف كقبر اللهم حاتيتهم هاب زيناتات وصاي مرحتي أمريكا أستراليا هندن جابان هاب قداي زوبا إندو باسفيك تزراريهم هاب إيطاليا حدش معبل لبدا كوفيد عصوت وجعت كيكسد بستفتر السقاط وفاقس وتصنح قراتات مدقنا كتصنع اعتزاز محلاليفو أب نيجيريا أب بيت سمرتي استفدت من مدقعة بحدود 3 تمهارو بعطوات كم تشوي ويقاو حلو زرزر زينا حدش ملكفتي HIV AIDS أب مقطع تمزجي بزلو عوت نمعقاب محيال محبراوي كبرتات وسان مخانو أب جنفر ميسر تعنا زوبا ماكل حلافي أهادو مقصار HIV AIDS آتو صالح محمد سعيد قليتهم مسيري نابز قبروك على محتت آتو صالح أب زوبا ماكل أب كلتشن عشران بستغايده ولنتاوي مرمراتات ملكفتي HIV AIDS 0.33 ميتايت منبارو بمدقاس أب مبراه نغحات زتكورو قوسقواسات بمحيال ناب 0 نمورادو عتب سراحي سلاسل كمزلو أبريهم تريو ملكفتي ب5 ميتايت نمقدال لمتن موت HIV AIDS ب75 ميتايت نمنكاي تتقامنت مناوح مدهاني دما ناب 9 ميتايت نببراه بعالماوي ودبتع الناس تقمته شطون مسمار تي أهادو على يسقمتات يوسد كمزلو زي قالت آتو صالح أب كلتشن عسران أب كل انتقالات عنا كتتل قدم حرسي كابز جبرال على عصوت و14 نفس الطورات بت فيروس تلخفن صنحة 0.06 كخونان كلوا كابن سولدو عشرات بملوهم كابت فيروس نتاع كخونو كم زخالو أفريتهم HIV AIDS بفنوت صوتا ركب تراي كم زي محلالف زخاخرة آتو صالح بزغونة بحرقان ملكفتي كم تغالعه زترتر زيغا أبي وشتي سبعان كلتن ساعتات نابي تكالت عنا مزخيت كدحن كم زغل أجنزيهم. سدرا بيتاتن تكالاتن بزعبا HIV AIDS كفوت لزب ككايدا كم زلون زخاخرة آتو صالح. مسم بالراخ درجة نقحات حبرة السبب زوبا ماكل زركبو حرش حن 387 تسكمتو نايت فيروس نابي شومون تكالات عنا قريبهم قبو مناوحي مدهانيت وصلو كم زلو حبيرهم. أبي زوبا ماكلي كلت ماكلات ولنتاوي مرمرا كمون مرمرا HIV AIDS زكايدلن 35 تكالات عنا ألوا نابي كالزينات نسجرم هجروا محبر من سياتن تمارون يتراب زكايدو ناكلت معلتات آخبا قسقاس تقبار مربات كلتشن عسران بمقمقام أو تنسرح كلتشن عسران حدن زتيوم بزعبا استدالو زيناو تصابالو دانايت قبريهوت كتوربا هاجراوي محبر من اسياتن تمهارون إيرترا بمسارة استراتيجيكاوي وتنسرح أم مدرخاوي تلقخو بوليتيكال نمعتن بمتكوار أب كلتشحن عسران مدف سراحان تيتون سراح تبقيسوكوا انت نبرا بسنكي لبدا كورونا فيروس زفت روسقاتن ممكاتو زتوسد سقوم تتاتن اتم مدف كمت زتوت انا كخيد كم زي كاله بعسرت حدن عسرت خلتن مقابيت أب أسمرا أب زكايدو قمقام قليتوم أبتب حالفتي ما أكلاي بيت صحفتن زوباتاتن زتا قبرة قمقام دحركال أي ربع عامت كلتشحن عسران محبر زل على آتوكرو أب مخاتا كوفيد 19 جيرو مصنحو ممرحيتات مخاتا لبدا كورونا فيروس بزفق أدو دما بمتون درجة من إسيات ناي منكحن مودا بن سرحات كم اتعامة تحبيروم
ኣብዚ ተኻይደ ዘተ ፖለቲካዊ ንቕሓትን ተሳታፍነት መንእስያት ንምሕያልን ብቑዓት ሓላፍነታውያን ካድራት ንምምልማልን ዝተኻይደ ስራሓት ሃገራዊ ክብርታት ንምዕቃብን ንምምዕባልን ዝተሳለጡ ንጥፈታት ብመንእስያት ሰራሕተኛታት ተወዲቦም ክካየዱ ዝጸንሑ ጎስጓሳትን ሓገዛትን ብመንእስያት ሰራሕተኛታት ተወዲቦም ክካየዱ ዝጸንሑ ጎስጓሳትን ሓገዛትን ኣብ ምምዕባልን ምውሓስን ጉጅለታት ቀያሕቲ ዕምባባ ፊቶውራሪ ሕመረትን ካድርን ዝተኻይደ ስራሓት ኣብ ምኽላስን ምምሕያሽን መምሃሪ ጽሑፋትን ዝተኻይደ ጻዕሪ ምስ ሃገራውያን ማሕበራት ብምውሃድ ዝተወደበ ሞያዊ ስልጠናታት ከምኡውን መምርሒታት ላዕለዋይ ሓይሊ ዕማም ምክልኻል ኮቪድ-19 ኣብ ምትግባር ዝተሳላሰሉ ንጥፈታት ብእወታ ተገምጊሞም ኣብ መወዳእታ ኣብ 2021 ቅጥዕታት ምክልኻል ኮሮና ቫይረስ ብዘፍቀዶ ልሙድ መደባቱ ብዝለዓለ ኣድማዕነት ንምስልሳል ብኣጋ ውርፅፅ ምድላዋት ክግበረሉ ኣብ ምርድዳእ ተበፂሖም ኣብ ወንበር ማሕበር ኣቶ ሳላሕ ኣሕመዲን ኣብ ዘስምዖም መዛዘም ቃል እቲ ዓብን ወሳንን ሃገራዊ ዕላማ ሸቱኡ ንኽወቅዕ ኣካላት መንግስቲ ግንባር መሻርክቲ ማሕበራትን መላእ ሕብረተሰብን ኣብ መንእሰያት ፍልጠት ሞያ ክእለትን ልዑል ናይ ስራሕ ዲሲፕሊንን ንምህናፅ እጃሞም ክዕዝዙ ብምዝኽኻር መንእሰያት ንህሉ መድረኽ ዝበቅዕ ሞያን ክእለትን ንኸጥርዩ ተበግሶታቶም ክሕይሉ ፀዊዑ المعتي جرادين دعروتاي نتفتاتهم ندفع بزكايدو وصعري مسرتاو طلباتهم برتع واغا كقرب لهم حاتيتهم وكيل رينا سمريو بنزدالو تصبصاب يعقوب كبرتنساي ኣብ ዳዕሮታይ ንዞባ ሓጋዝ ኣብ ልምዓት ጀራዲን ዝነጥፉ ሓረስቶት ምህርቶም ብምዕባይ ጠለባት ዕዳጋታት ከባቢኦም ንምምላእ ኣብ ዘካይድዎ ዘለዉ ጻዕሪ ዘጋጥሞም ብድሆታት ንምግጣም መሰረታዊ ጠለባቶም ክማልኣሎም ሓቲቶም እቶም ኣሕምልቲ ፍረታትን ሓምላይ ምግቢ እንስሳን ዘልምዑ ዘለዉ ሓረስቶት ትሕተ ባይታዊ ማይቲ ከባቢ ኣብ ርእሲ ምንቁልቃሉ ሕፅረት ቀረባት ከም ዘለዎም ብምሕባር ንጻዕሮም በኣሉታት ዝጸሉ ዘሎ ጸገማት ንምፍታሕ ሚኒስትር ሕርሻን ምምሕዳር ዞባ ዓንሰባን ቆልሕታ ክገብሩሎም ተላብዮም أبو منبر محبر أفريتا أحملتن فراتاتن وزوب حجاز أتو محمود محمد إدريساي نيرينا أبزها أبو حبريتا مريد دعروتاي نلمع الجرادين متشو كانت خونم اتنا المعت زقات مزول حتراتات جنا بدها كوين سلزلو دقف كجبر اللوم اتو المعت دما مكيارات هزرتي كتك أمون زلمعو عينتات ببو وقت كفلالن تلابيوم زبوتا زي هبتلو قلقليو ما يصبق انت رخيبو ما التبابعين ترخيبو التحرستاي أنا بصبق وصيتاوي خوينو يسمعني كابكالي بوتا اسو يحيش مقوت له بزح حمام يبلو لكن تاصقم ناي مايا اجي ديغنا حش فراي من الباش تا ماي تا محايشه وصيت ناي تديغا من الباش يخون يبل التحرستاي وعبي تسوا له تي حرستاي ونعداغا كمان كرن قرباينا كابز حجاز قرباينا ኣብ 2020 ብሰንኪ ዝወጋኖ ፍም ሕፅረታት ኣብ ፍረ በፂሑ ዝነበረ ልዕሊ 300 ኣግራብ ለሚን ክቆርፁ ከም እተገደዱ ዝሓበረ ኣቶ መሐሙድ ነዚ ንምሕዋይ ኣብ ዝካየድ ዘሎ ጻዕሪ ሚኒስትር ሕርሻ ንዝገበረሎም ናይ ሞያዊ ምኽሪ መድሃኒትን ትራክተራትን ሓገዝ ብምምስጋን እቲ ካልእ ሕፅረታት እውን ፍታሕ ክናርየሉ ተማሕፂኑ ኣና 300 ለሚን ነይሩኒ ወብፅቡቅ ይኸይድ ነይሩ ድሕሪኡ ዋጋ ሓሲሩ نكيلو بكلتا قرشي بسلستا قرشي مسخونت نكتأريو نكيلو قرشي نخفللو زنبرنا ناي سرحتنيو ناي نقاديو سلزي متسي بإدواني ناسي أنا قريس أيون التون سلستي ميسي نسو خمان عدميناتو 10 حمشتي ولا 10 شوعات عمد سلزي قبري تفريات ناتو يوحد مستي نا عداقة زلو طلب تطو مسبري هانسا ناي قلبت هانسات ناي سب مويا ناي قامو ناي قلمري هانسا مثلا اتساخات وقبرو مدهانيت مثلا سقيلنا كاب عداقات نمسوس لدينا برنا ممكن تساقم يفتر أبنو زوبا ما يعينيكم زمرحو مربات كباب ياو تريد بسفيع نمت تتاو بالسلاسة زولو سرح عدتات حابنان عدي حفون نزوات اوطن ملو بمولو كمزة تكبرها تحبيروم بشوعات مقابيت هاب استخايرسنا سرعات علاماتي مدب تمحالا لفت حمامات بمكل خال تعنا عبرة السلم محاسلة زغنة كلن عدتات بعوتو بحيزان كتوكبرو مزخاخر غريبو حلافي ماكل تعنان وزوبا ما يعيني من سيف غرا مريم عيلة أبزها بحبريتا تريد كبابي غام حلاو من شمايكاون موحاس موخانو بمتكاس تاريفن زلو عدتات أسرن كسعبا تلابيوم
ኣማሓዳርኑ ዞባ ማይ ዓይኒ ኣቶ ኣሕመድ ዑስማን ብግዲኡ ነዚ ዕማም እዚ ንምድንፋዕ ኮሚቴታት ይዕቱ ብንጥፈታት ከሰላስላ ተላብዩ ድዕዛ ሓጻር መሰጋገሪት ናግራው ዜናታት ሒዘ ክምለሶ ክቤ ክብራታ ዓዘብቲ ንምክታልኩም ክትቀጽሉ ደግመ በغብር ዕድም ዜናው መሰናዶ ኤርቲቪ ናጽለይ ክብራታ ዓዘብቲ ስለምክታልኩም ማዚናና ነመስግን ዜናታት ተቕጽል ዜና ወጻይ ኣሜሪካ ኣውስትራልያ ህንድን ጃፓን በዓሰቶ ክልተ መጋቢት ናይ ፈለማ ምዃኑ ዝተገልጸ ናይ መራሕቲ ርክብ ብማንዛ ካይደን ፕሬዚደንት ኣሜሪካ ጆ ባይደን ቀዳማይ ሚኒስትር ጃፓን ዮሺሂደ ሱጋ ቀዳማይ ሚኒስትር ህንዲ ራኔንዳራ ሞዲ ቀዳማይ ሚኒስትር ኣውስትራልያ ስኮት ሞሪሶንን ኣብ ርክቦም ነፃን ክፉትን ዞባ ኢንዶ ፓሲፊክ ንምርጋጽ ክውሰድ ኣብ ዘለዎ ስጉምታት ከም ዝዘተዩ ተቓሊሑ ፕሬዚደንት ጆ ባይደን ክፉትነት ናይዚ ዞባ ምስ ዝረጋገጽ ኣብ ብልጽግና ሃገራት ዞባ ንዝህልዎ ተራድሕር ምብራ ሰላምን ምርጋእን ናይቲ ዞባ ንምርጋጽ ኣሜሪካ ምስ መሻርክቲ ሃገራት ከም እትሰርሕ ኣነጺሩ ቀዳማይ ሚኒስትር ጃፓን ብወገኑ ሰላምን ብልጽግናን ናይቲ ዞባ ንምውሓስ ኣርባዕተን ሃገራት ሃበርቲዐን ክሰርሓ ከም ዝግባዩ ኣተሓሳሲቡ ዞባዊ ጸጥታዊ ምትሕብባር ኣብ ምርጋጽ ክፉትነት ዞባ ኢንዶ ፓሲፊክ ልዑል ኣገዳስነት ከም ዘለዎ ዝጠቐሱ መራሕቲ ህንድን ኣውስትራልያን ድማ ኣርባዕተን ሃገራት ጸቒጠን ክሰርሓሉ ጸዊዖም እዘን ካብ 2007 ኣትሒዘን ብቐንዱ ኣንጻር ቻይና ዝቐንዐ ልፍንቲ መስሪተን ዝርከባ ኣርባዕተ ሃገራት ኣብ ዞባ ኢንዶ ፓሲፊክ ተኸታታሊ ሓበራዊ ወተሃደራዊ ልምምዳት ከካይዳ ምጽንሐን ዝጠቐሱ ጸብጻባት ቁጠባውን ንግዳውን ሽርክነትን ንምዕዛዝ ዘኽእል ስምምዓት እውን ከም ዝኸተማ ይሕብሩ መንግስቲ ኢጣልያ መልከፍቲ ኮቪድ-19 በሰካፊ ናህሪ ብምዕራጉን ሓድሽ ማዕበል ለበዳ ከይክሰት ስለዝተሰገን ተፋኺሱ ጸንሐ ገራታት ምንቅስቓስን ቅጥዕታት ማሕበራዊ ምርሓቕን ኣብ ሰፊሕ ክፋልቲ ሃገር እንደገና ክጸንዕ ምዃኑ ኣፍሊጡ ብመሰረቲ ትእዛዝ ካብ ምጅማር ዝመጽእ ሰሙን መብዛሕትኡ ትካላት መሸጣን ዕድግን ኣቑሑ ኣብያተ ትምህርቲ ኣብያተ ምግብን ካልኦት ወሃብቲ ኣገልግሎት ትካላትን ክዕጾ እዩ ብተወሳኺ ዜጋታት ኣብ ኣባይቶም ኮይኖም ስርሖም ከሰላስሉ ዘኽእል ስጉምታት ክውሰድ ከምኡውን ብዘይካን ዘይተርፍ ስራሕን ህፁፅ ጥዕናዊ ጸገማትን ዜጋታት ኣብ ኣባይቶም ክሕዮብ እዮም እዚ ሓድሽ ትእዛዝ ክሳብ ምዝዛም ዝመጽእ ወርሒ መያዝያ ጸኒዑ ከም ዝጸንሕ ዝሓበረ መንግስቲ ኢጣልያ ኣብ ቅንያት በዓል ፋሲጋ ኣብ ዘለዋ 3 መዓልታት ዝያዳ ክተርር ምዃኑ ኣፍሊጡ ኣሎ ኣብ ዝሓለፈ 6 ሳምንታት ኣብ ኢጣልያ መልከፍቲ ኮቪድ-19 ናዛይደ ክመጽእ ምጽንሑ ዝጠቐሱ ጸብጻባት ዕለታዊ ልዕሊ 25,000 ሓድሽ መልከፍቲ ይምዝገብ ከም ዘሎ የረድኡ ብሰንኩ ድማ ኣብ ሰፊሕ ክፋልቲ ሃገር ንህፁፅ ኣገልግሎት ጥዕና ዝተዋደደ ዓራውቲ ብግድያት ኮቪድ-19 መሊኡ ከም ዘሎ ይግለጽ ኣብ ኢጣልያ ጠቕላላ ቁጽሪ መልከፍቲ ኮቪድ-19 ልዕሊ 3.2 ሚልዮን ናይ ዝሞቱ ድማ ልዕሊ 100,000 እዩ በፂሑ ዘሎ ብሪጣንያዊ ኩባንያ መፍረ መድሃኒት ኣስትራዜኔካ ምስ ዩኒቨርሲቲ ኦክስፎርድ ብምትሕባር ዘማዕበሎ ክታበት ኮቪድ-19 ንሞት ዘቃልዕ ምርጋእ ደምን ካልእ ጥዕናዊ ጸገማትን ከም ዘስዕብ ድሕሪ ምርጋጹ ሓያሎ ሃገራት ኤውሮጳ ከካይዶ ጸንሓ መስርሕ ምኽታብ ናይ ምውንዛፍ ስጉምቲ ከም ዝወሰዳ ይቃልሓሎ ኢጣልያ ኦስትሪያ ዴንማርክ ቡልጋርያ ኢስቶንያ ሊትዌንያ ላክሰምበርግን ላትቪያን ካብ ኣባላት ኤውሮጳዊ ሕብረት ከምኡውን ኣባላት ሕብረት ዘይኮና ኖርዌይን ኣይስላንድን ነቲ ብኩባንያ ኣስትራዜኔካ ብዝማዕበለ ክታበት ኮቪድ-19 ጀመሮ መስርሕ ከም ዝወንዘፎ ትማሊ 12 መጋቢት ብወግዒ ኣፍሊጠን ኣብ ዝመጽእ ሒደት መዓልታት እውን ሓያሎ ካልኦት ኣሰረን ክኽተላ ከም ዝኾና እዩ ዝጋዋሕ ዘሎ ኣብ ኣህጉር ኤስያ እውን መንግስቲ ታይላንድ ትማሊ 12 መጋቢት ኣብ ዘወፅኦ መግለጺ ብክታበት ኣስትራዜኔካ ከበግሶ ወጢኑ ዝነበረ ወፍሪ ምኽታብ ናብ ካልእ እዋን ከም ዘሰጋግሮ ኣፍሊጡ እተን ሃገራት ነቲ ክታበት ዝወስዱ ገለ ሰባት ዘጋጥሞም ምርጋእ ደም ዘጠቓልል ድሕሪ ሰዓቢናት ከም ዝሞቱ ክኢላታት ጥዕና ኤውሮጳ ንዝሃቦ መግለጺታት ንምምርማር ነቲ ስጉምቲ ከም ዝወሰዳየን ዝገልጻ ዘለዋ ይኹን እምበር ኩባንያ መፍረ መድሃኒት ኣስትራዜኔካ እቲ ክታበት ብዝተገብረሉ 3 ክሊኒካዊ ፈተነታት ብቑዕ ኮይኑ ከም ተረኽበ ብምጥቃስ ነቲ ዝባል ዘሎ ድሕሪ ሰዓቢናት ግቡእ መርመራታት ከም ዘካይደሉ ገሊጹ ኣሎ ኣሜሪካን ኢራንን ኒውክለሳዊ ስምዒ ኢራን ብዝምልከት ዘይቀጥታዊ ዝርብ ክካየድ ከም ዝጀመራ ኣማኻሪ ሃገራዊ ጸጥታ ኣሜሪካ ጄክ ሱሊቫን ትማሊ 12 መጋቢት ሓቢሩ
እቲ ዘተ ብመንጎኘት ኣብቲ ናይ 2015 ስምዕ ዝኸተማ ሃገራት ኤውሮጳ ይካየድ ከም ዘሎ ዝሓበረት ላዕለዋይ በዓል መዝጽ ጸጥታ ኣሜሪካ ተግባራውነት ናይቲ ኣብ ምልክት ሕቶ ኣትዩ ዘሎ ስምዕ ንምርጋጽ ክውሰድ ኣብ ዘሎ ስጉምታት ዘተኮረ ምዃኑ ሓቢሩ እቲ መስርሕ ቀሊል ከም ዘይከውን ጠቒሱ ድማ ንቕድሚት ንምስጓሙን ኣብ መፈጸምታ ንምብጽሑን ብወገን ሃገሩ ጻዕሪ ከም ዝካየድ ገሊጹ ኣሎ ብዛዕባ እዚ ተበጋጊሱ ዝበሃል ዘሎ ዘይቀጥታዊ ዝርብ ብወገን መንግስቲ ኢራን ዛጊድ ዝተዋሃበ መግለጺ የለን ኢራን ኣብ ልዕሊኣ ጸኒዑ ዘሎ ገዳታት ከይተላዕለ ብዛዕባ ሙሉእ ተግባራውነት ናይቲ ስምዕ ከም ዘይትዘራረብን መደባታ ከም ትቕጽሎን እያ ክትገልጽ ጸኒሓ ምምሕዳር ፕሬዚደንት ባይደን በንጻሩ ኣሜሪካ ናብቲ ስምዕ ክትምለስ እንተኾይና ኢራን ነቲ ስምዕ ብምሉእነት ከተተግብር ዝብል መርገጺ እዩ ሒዙ ዘሎ ኢራን በቲ ስምዕ መሰረት ንዝፍቀዳ ናይ 3.5 ሚእታዊት መጠን ምምዕባል ንኒውክሌሳዊ መዓላ ዝውዕል ዩራኒየም ኣብ ዝሓለፈ ወርሒ ለካቲት ናብ 20 ሚእታዊት ክብ ድሕር ምባላ ተኣፋፍነት ናይቲ ጉዳይ ዝያዳ ምዕራግዮም ተንተንቲ ዝገልጹ ሓያሎ ኪላታት ዓውዲ ተግባራውነት ናይቲ ስምዕ ኣብ ዝሓፀረ ምዘይትግበር ጂኦፖለቲካዊ ምትፍናን ማእከላይ ምብራቕ ብኣሰካፊ ደረጃ ክብእስ ከም ዝኽእል እዮም ዝሕብሩ ናይ መወዳእታ ዜና ኣብ ናይጄርያ ኣብ ቤት ትምህርቲ ዝተፈጸመ ሓድሽ መጥቃዕቲ ብውሕዱ 30 ተምሃሮ ብዕጡቓት ከም ተጨወዩ ይጋዋሕ ኣሎ እቲ ናብ ሎሚ 13 መጋቢት ኣብ ዘውግሐ ለይቲ ዝተፈጸመ መጥቃዕቲ ኣብ ከባቢ ከተማ ካዱና ተረኪኑ ኣብ ዝርከብ ቤት ትምህርቲ ሕርሻዊ ቴክኒክ ከም ተኻይደ ዝሓበሩ ሰመዝ ናይጄርያ ሓይልታት ጸጥታ ኣብ ዘካየድዎ ስርሒት ልዕሊ 180 ተምሃሮን መምሃራንን ነፃ ከም ዝወፁ ገሊፆም ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መባድልቲ ንምርካብ ተባሂሉ ዝተፈጸመ ክኸውን ከም ዝኽእል እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ እቲ ናይ ላዕለዋይ ደረጃ ቤት ትምህርቲ ኣብ ከባቢ ወታደራዊ ማዕስከር ሰራዊት ናይጄርያ ከም ዝርከብ ማዕከና ዜና ኣቃሊሐን ካብ ወርሒ ታሕሳስ 2020 ንድሓር ኣብ ናይጄርያ ልዕሊ 800 ተምሃሮ ከም ተጨወዩ ምሶም ዕጡቓት ድሕር ዝተኻየደ ዝርርብ ድማ ከም ተለቁ ጸብጻባት ጸጥታት ሃገር የነጽር ክፍለ ሃገር ካዱና ከምዚ ዝበለ መጥቃዕትታት ብብዝሒ ዝረኣየላ ምዃና ዝጠቐሱቶም ጸብጻባት ኣብ 2020 ጥራይ ልዕሊ 3,000 በርጌስ ግዳይ መጭወይትን መቕተልትን ከም ዝኾኑ ይገልጹ ክቡራት ተዓዘብቲ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም ስለምክታልኩም ኣዝየ ዘመስግን ዝተረፉ መርባት ቲቪ ሓድጎኩም ብወገነይ ግን ሰላም